محرنا حوي بسم فرق برودكشنز أزاي 5 سنين كادلي كم زيلكا على محتت كنوسد لازم هزاخا تي تخاطالي نمهرو درنا حجيب زعبا اتحزا ገንዘብنا فلوت انتاي فلوتيو اتاوينا كوسخ አለዎ ወጻይና ድማ ክቅንስ አለዎ ምእንቲ ገንዘብ ከነቀምጥ ክንክል حجي بزعبا زي نسخا خابتي دلوكا بزح تمكرو بزح مصحفتي يركب خون نسخا غنا مست حزبنا تواسيكاس نحزبنا زخونه نا حزبنا صقم نا حزبنا صبوق ነገር تفلط يخمو بزعبا ازينا كنزارب كم تصويعكا ስለዚህ እንኳን አሁን መጻха አብታ መጀመርታን ምሳሌ በዛዕባ አታዊ ወይ ጀሚርና ከመገርና አታዊና خنوسخسي በዛዕባ አታዊና ወይ ገለ ተትነገረና እንታይ ትልልኻ አይትሕት ያቀኒ ለይ ዳንኤል ስለዚህ ዓደም ካን ድማ هو حتى عاب حتى بتاع مخا قداسي كما ينتل كان نسي كل ነገር አብ ገንዘብ እዩ معلبيو ኣብዚ ምስ መጻናስ ኣብ መንታይ ሙያ ተዋፊርና ኣለና መብዛሕቱ ኣብ ሰርቪስ ዝዓይነቱ ኣብ ኣገልግሎት ዘለዎ ኢና ኣብ ታክሲ ይኹን ኣብ ትራንስፖርቴሽን ይኹን ኣብ ከምኡ ዝኣመሰለ ወይ ከዓ ሆቴል ይኹን ሬስቶራንት ይኹን ኣብዚ ተዋፊርሎት ዝበዝሕ ህዝቢ እቲ ሓድሽ ዝመፀ እቲ እቶቱ ብጣዕሚ ሒደት ይኸውን ዝኽእል ዋላ እውን ፕሮፌሽን ዶክተር ኮይኑ ብቐጥታ ዶክተር ቅበሉ ወይ ክእሉን እዮም هجي سرفايفل صراحة يخسرح مالتي مبزحتو شجر دريو أب حبرتسبنا كلها هنا بحادة ما قدينا نخيت هذا تاكس تجميرو زي ما صنعتنا في تاكسنات هذا عباي ماكينات تجميرو كلنا لما عباي ماكينات جين نابنت نوسد أب تاكسي نحر آتيخا كمين يرو أدم حجة خنتهالو كنعزبو نخيل ناي حاصر تاريخ مو ازيو هبتام تمرت خبنا زغال الله نابنت ميدالياس اب هيستن زغبر واغاس قاع سان 5 شهر حنتس شوط وانيرو افكار كتماتات ما ليحسبي على نيويورك شيكاغو بتاع مخبري نيرو جن حجي دي بعل اوبر ليفت مسمصا اتي بسسان 5 شهر شيء زنبرس حجي واغا زي بلخوين تداليوم دو نيروم نزي ነገር እዚ አይተዳለውን ምክንያቱ ይጎዚዮም ነይሮም ስለዚህ ቶም ድሒሮም ዝጎዙ አዚም ምታሐሲም ቶም ቅድም ዝጎዙ ግን ገንዘቦም አድሒኖም ስለዝነበሩ ብዙሕ ሽግር የብለን ስለዚህ ተቀንዲ መጽናዕቲ ኣብ ዘይብሉ ስለዚህ አቱ እቲ ህዝብና ሙያ ወይ ዓቅሚ ስለዘይነበሮ ክመጽእ ከሎ እታ ሓንቲ ዝኣትዋ እታ መኪና ምዝዋር ጥራሕ ግን ምዝኹል ኮይኑ እቲ ዝነብሮ መናባብሮ እቲ ገንዘብ መስኣተወ ብዙሕ ሽግራት ከዓ ከጓንፊ ማለት እዩ ምክንያቱ ብዙሕ ግዜ ብደገ ክወፂኦም ነዊሕ ሰዓታት ክሰርሑ እዮም ንጥዕንኦም ይኹን ዋላ ነቲ ቆልዑ ንምእላይ ብዙሕ ፀገም የምፅእ ማለት እዩ ስለዚ ንገንዘብ እንድሕር ክንዛረብ ኮይና ብኩሉ ዳይመንሽን እንተረኣናዮ ይሕሸና ክንደይ ዓይነት ናይ እቶት መገድታት ኣሎ ናብ ካብ እንቁርብታት ትንክፈልና ማለት ኣብቲ ሙያ ክንዋፈር ከለና ክመርና ከሎ እዚ በርባዕተ መገዲቲ እቶት ክመጽእ ዝኽእል ቀዳመይቲ እቲ ሰዓታት ንገንዘብ ትልውጦ ማለት እዩ እታ ካልአይቲ ነቲ ሰዓት ክእለት ወሲኽካ ትሬድ ወሲኽካ ንገንዘብ ትልውጦ ማለት እዩ ከም በዓል ደንቲስት ከም በዓል ሎየርስ ከም በዓል ፋርማሲስት ከምኡ ዳ መሰለ እዚኣቶም እንታይ ይባሃሉ ትሬድ ዝገብርዎ ዘለዎ ክእለት ላይሰንስ ዝኾነ መጽናዕቲ ዘለዎ ስለ ዝገበሩ እቲ እቶቶም ብርክት ዝበለ ይኸውን ማለት እዩ እቲ ክእለት ዘይብሉ ግን ብሰዓታት ስለ ዝሽየጦ ዘሎ ንግዚኡ ዝተደረተ እዩ ዝተወሰኸ ነገር ይብሉ መማቕርቲ ይብሉን ማለት እዩ ኣብቲ ግን ሙያ ስለ ዝተሓወሶ እቲ ክጠልቦ ዝኽእል ናይ ሰዓታት ድማ ምስኡ እዩ ማጣጠን ማለት እዩ ካብኡ ግን ክሳጋገር ይኽእል ናብ ቢዝነስ ክኸይድ እዚ ሎየር ኹን ወይ ከዓ እዚ ደንቲስት እንድሕር ዳ ካልኦት ቆፂሩ ይሰርሓል እዩ እቲ ቢካምስ እንታይ ትኸውን ኣላ ማለት እዩ ቢዝነስ እዩ ንሱ ይሃሉ ይግሽ ይሙት እታ ቢዝነስ ባዕላ ክትኸይድ እያ እዚ ከዓ ቢዝነስ ይበሃል ማለት እዩ ኣብቲ ከሎ ሰልፍ ኤምፕሎይድ ነይሩ ኣብቲ ምስ ከደ ግን ቢዝነስ ኦውነር ወይ ከዓ
ወናኒ ትካል ይኸውናል ማለት ነው ኣብዚ ግን መስዕበዮ እንድሕዳ ዓቢሉ ነቲ ናቱ ዓወድ ድማ ዱፕሊኬት ወይ ከዓ ቆድሖ እንድሕር ክኢሉ ኣብ ካልእ ኢንቨስተር ይኸውን ነቲ ሽምን ነቲ ዘጥረዮ ጉድዊል ክሸጦ ይኽእል ሽዑ ሎያልቲ ይረክብ ኣሎ ማለት እዩ ስለዚ ኣርባዕተ መልክዕ ኣለዎ ሕብረተሰብና ግን ኣበየና ይደሎ እቲ መብዛሕትኡ ትልካኒ ኣብ ተቐዳመይቲ ኮድራንት ወይ ከዓ ኣብ ተቐዳመይቲ ዝበልና ሰዓታት ንገንዘብ ማለት እዩ ስለዚ እቲ ክሸጥዎን ዝኽእለው ሰዓታት ከዓ 8 ሰዓት ክድቅስሎም ስለዚ 16 ሰዓት ጥራይን ክሸጣ ዝኽእላ ማለት እዩ ብኻላ ዘረር ካብዚኣተን ድማ ትራንስፖርቴሽንን ገለንገለን ከዓ ኣሎ 4 ሰዓት ወይ 2 ሰዓት ካብኡ ነክየሉ ንምግብን ገለን ከዓ ወሰድል እተን ክሸጥዎን ዝኽእሉ 8 ወይ 10 ሰዓት ጥራይን ዘለዎ እዚ ከዓ እቲ ናቶም ከኣድላይነት ኣለዎ እዩ እዚታት ከዓ ክርአ ኣለዎ ማለት እዩ ናቶም ኣድላይነት ናይቲ ሰዓታት ክሸጥሉ ዝኽእሉ ቦታ እዚ እንድሕር ታክሲስታ ኮይኑ 3 ሰዓት ተፀቢዩ ሓንቲ ራይድ ዝረክብ ኣልዩ እቲ ክእለት ክሸጦ ዝኽእል ምዝዋር ጥራይ ስለዚ 3 ሰዓት ፅበሎ ተን 3 ሰዓት ኮምፐንሴት ክገብረና ይክእልን እዩ ካልእ እቶት ማለት እዩ እንታይ ክገብር ይኽእል ምዝኽእሉ ድማ ምስ ተቐድም ኢልና ዝተንተናዮ እቲ ዕዳጋ ኣብ ኣሜሪካ ብፍላይ ከምኡ ኢላ ኣይነብርን ክልወጥ ጥራይ ኢኻ ትሪኦ ዝኾነ ነገር ለውጢ ይመፅእ ናይ ጋቨርንመንት ፖሊሲ ለውጢ ይመፅእ ናይ ቴክኖሎጂ መፅኡ ስውጥ ይገብሮ ንኣብነት እንድሕር ካሜራ ወሲድካዮ 35 ሚሊ ካሜራ ንእቱ ነይሩ ንሕራይ ትሕፅቦ ምስ ሕፀብካ ይድበሎ ትገብሮ ሕጂ ግን ኩሉ ሰብ ኣብ ሰልፎን ኣለዎ ካሜራ ቢካምስ እቲ ዝነበረ ኣብሶሉት እንዳኾነ ይመፅእ ነቲ ለውጢ እቲ እንድሕር ዘይተዳልዮም እቶም ዝሰርሑ ነበሩ በዓል ኮዳክ out of business እዮም ዝኸዱ ናቶም ሼር ቫልዩ እንድሕር ኢኻ ሕጂ ወላ ሓንቲ የብሉን ምክንያቱ ልዕድገሎም ሰብ ስለዘየለ ምስቲ ኩነታት ኣልዮም ነይሮም ተዝኾነ ግን ፓተንት ገይሮሞ ተትኾነ እቲ ካሜራ ኣብቲ ቴሌፎን ዝኣቱ ሕጂ ኣብ ከምዚ ዓይነት ኩነታት ኣይመወደቑን ነይሮም ማለት እዩ ስለዚ እቲ ንሕና ንሸጦ ግዜ ጉልበት ክእለት ተደላይነት ክህልዎ በቲ መጠን ንሕና ንስልጥኖን ንዳለዎን ከዓ እዩ ትኸውን ማለት እዩ ስለዚ ኣብኡ ምናል ካብቲ ቀዳመይቲ ናብታ ካልአይቲ ክትከይድ ትምህርቲ እዩ ወይ ትስልጥነሉ ነገር ይደልየካ ስለዚ ናብኡ ንስገር ኢኻ ናትካ ምኽርን ህዝብና እንድሕር ክትምክር ኮንካስ ንምሃር ብርግፅ ካብ ካልኣይ ናብ ሳልሳይውን ክኸይድ ከኣል እዩ ካብቲ ሳልሳይ ናብ ራብዓይ እውን ክኸይድ ይከኣል እዩ ብርግፅ ስለዚ እንታይ ገለ ኣብኡ እንታይ ምወስኽ ኣነ እንታይ ምበልኩ ሓደ ግዜ እቲ ፕሮሰስ ሲምለስ ክኸውን ኣለዎ ምንባር ጠጠው ኣይብልን ቢላትካ ጠጠው ኣይብሉን እዮም ስለዚ ንኩሉ ብሚዛን እንዳሓልኻይ ክትኸይድ ኣለካ ብግዜ እንዳሓልኻይ ክትኸይድ ክትኽእል ኣለካ ምክንያቱ ሚዛን ክንብል ከለና ሓደ ግዜ ረኣያ ገንዘብ ናህና ገንዘብ እንታይ ደዓብስ ድብል ሰብ ኣሎ ግን ሓቅለት ኣለዋ ድዩ ሓደ ገንዘብ ሓፂርካ እንድሕር ክትልቃሕ ደሊኻ ከይድካ ደለቃሕከ ኣሎ ዶ ሽዑ ዲኻ ልብኻ ምስ ተመረረ ንሰብ ክትቅየመሉ ስለዚ እቲ ገንዘብ ክትሰርሕ ከለኻ ከዓ ኣብ ግዜ ማይ ዝኾነሉ እዋንሲ ቁሩብ ከድሐን ኣለኒ ካብቲ ዝእተኽዎ ነታሕቲ ክነብር ክኽእል ኣለኒ ዝርኢኽዎ ድማ ክዕድግ የብለይን ዝብል ፕሪንስፕል ኣብ ሂወትና ክህሉ ኣለዎ ተዘይኮይኑ ዝርእናዮ ብልጭ ዝብል ንገዝእ እንድሕር ደኣ ኮይና ኣብዘይ ዓቕምና ማካይ ንገዝእ ኣብዘይ ዓቕምና ገዛውቲ ንገዝእ ኣብዘይ ዓቕምና ንገይሽ እንድሕር ደኣ ኮይና እንታይ ክኸውን ይመስለካ ዳኒ እቲ ክሬዲት ካርድ ገንዘብ ክመልእ ዕዳይ ግን እቲ ባንክና ከዓ ዜሮ ክኸውን እዩ ምክንያቱ ነቲ ንዕደዮ ኢና ከዓ ዘለዓለም ክንግዝኦ ንነብር ባሮት ናይቶም ንዕደዮ ኢና ንኸውን ዘለና ግን ኣብቲ ብዛዕባ ናይ ዕዳ ዳሕራይ ክንዘራረበሉ ክንፍትንና ጥቕሙን ጉድኣቱን ግን ብተለምዶ ክንሪኦ ከለና ብሕልፊ ኣብ ምዕራብ ዓለም እንታይ ድኸውን ደሎ እቲ ገንዘብ ምምፅኡ ዓብ ገደል እኳ እንተሃለዎ ነተን ዘምፃኻየን ገንዘብ ዝቋመትን ድወስድን ኣብ ባንክ ከይኣተዋ ከለዋ ቸክ ትፅሕፈሉ ግዜ ግን ኣሎ ማለት እዩ ንምንታይ እዩ ግን
مزخول كله أكن حق نبران نبر نو نخالقود نممثال بليت كان مرأي تباهيلو أبزع مسب النحراتيو انتهي زخون ولا بمنفس أو عين مرأيه ولا بقطع من مرأيه ببهلاو مرأيه بزع نقدر نصبينا سباتنا مالتي نحرد حوشة خوي الناس نفسنا رايك نبر عين خلنا جن زي بيننا نقرأ سلزلو السون ميزانه حل له حد زي تريه حبشة قدمي لزمسه أوفر ساكريفايس كجبر تريه جن خون كاللودو نعوخ خينا براسين خنبر كي صبق ده فتحودي أكونان ونياتو نسوا نعوق أنت زي رجيسو أثريرو أنت زي رجيسوس نتوم بدقفو من كرود أمن زخيل ورك كرود أم يكلني قال لي أنا نفس سيد عملني بس عبا خال ذي قدس قاله منو كخون يقولون كل كذي ملك أنا جنزب كوي خون أمبر فالي سيستم نحنا جن خالق خون له تفالي سيستم كا قدم قدادم عيناي يتي بقدام عيد سرع يلنا كنري لنا تري كوينو جنزب تراي نحركت جوي خوين كا بزح كذي كي ترخبط خيل جن نحر ده صنيع كامدب غير كالو جن كترخبا يخا مسرقب كايو ابينا كم مدب كتقبروا لي يخا نعخا نعرفتو من خونكا يخال مالتي ونياتو تحازا جنزبون رؤسوسي سلطنا يدلي زغونه ነገር ክትገዝእ ከለኻ ሓደ ናይ ዘሰልጠነ ንህንዳው ነይሩ ክትገዝእ ከለኻ ካፕሲርስ ሓደ መሽን ኣብትናታ ትገዝኦ ምልክት ገብርልካ ነዛ ነገር እዚኣ ሲ ከይትኸፍታ እዚኣ መብራህ እዚኣ ከይንበብካ ያብሉ ግን ደሞዝካ ክትወሃብ ከለኻ ይብሉ ንስኻ ትፈልጦ ዘለካ ከመይ ጌርካ ከም ተድሕና መምርሒ ተዋህበክ ከመይ ጌርካ ከም ተጥፋእሞ ክኢላ ኢኻ ግን كما يقول كم تدحنا جن ما نمسباري كمان يفلتني توم ده هو خوان عيب نكروخاني أو يلني هجيت this very profound نعي معناتوس بتهن متن توانيخا كتنبر زلك مخاك هبتا زمت خيانة تحتي كتكون اللغة هذا كوينو كم تنقل زوان تقولوا you buy things with the money that you don't have to impress the people that you don't like نمنتاي لازم قدم نحنا سي مستيات كنريو لنا نفسنا مالتي انا اتسقم انا اخات مفتحي فتحازا جنزب تنزلوان زينين بزين كا امون كخونا لني إلنا تديري إنايو بزح جنزب ممتع اي قبلنيو اوفر تايم ممتع لو تونا يكمصني معناتو اتمم حدار نرؤسو ازيو تمرتن سلطانان زليا نغير كويني يسرعنا عي قوم يا خازو لمتا نحنا ولو نابنت نوسد ريستورانت انت خفيت ناس من قبل علينا منه حبشا مس يخل ባህልና ግን ኣብ ገዛና ኢና ንበልዕ ግን እንድሕር ሬስቶራንት ከቢካሲ ኣፍ ዘለዎ ከብዲ ዘለዎ ከበልዕ ኣለዎ ሞኻን ከምዚ ዓይነት ኬተር ክኸውን ኣለኒ ኢሉስ ኣይሓስብኒ 5 ሚልዮን ካስተመር ከለዎ 5 ከብዲ 32 ስኒ ዘለዎም ሰባት እንዳሃለዎም 10,000 ጥራይና እንትመት ኦፍ ኮርስ እሳቶም ክሕግዙና ክመፅዮም ክፋለም ግን እቲ ኣተሓሳስባናሲ كغير خلالو أبي أبيلنا لعل تشاينا تشاينا وين مقبي internationalized كوين يحبشها مقبي internationalized يكونلس أنت كوينه كالي سلزي قدم إحنا تتحسس معنا أبي كانوا بللنا تدي كوينس تا سرعة سباقين مثلا سلزي ننحر عدم ولا ريستورانت يكون لكن إذا قارا عدمو ننحر عدم نحبر جيرم نتب زبازح حزبي هوست غيروم زلو مغبنا طعم مغبنا كم زلو كم زنطعنا له إلهم عند هذا اقربهم موسي كميدي شيت 5 مليون زالوا ختمه السنه افكار اوطاب لنزل فرانكفورت الله ام شور غلغله تريخا انترناشنالايزد كغبرون دصعر ግን اب لوكالايزد ግን كغبر አይትሪውን ንምንታይ هجي زين أبن استقصل كابله ناي ريستورانت كال ونالله نحنا نتاعي نقبر علن أبن تاكسي غيرو ينبر علله نمنتاعي أب تاكسي أتي تام خنيات كال كله ودو نابن 18 ويلر درايفر
ንምንታይ ዘን ጉሓፍ ዘምጻ ዘይ ገዛ እንዳኸዱ ዘምኾም ኣሶሲዬሽን ዝገብርዎ ዘይገብር ገንዘብ ከለዎ ዶ እንታይ ከምጽ ምክንያቱ ሃይድሮሊክ ሲስተም ስለ ዘለዎ ንሳተን ዋጋን ከኸብራ ይኽእል ኣይኾነ ግን ኣብ ጥቓ ገዝኦም ኮይኖም ንደቆም እንዳረኣዩ እዚታት ከኣሎ ስለዚ ብኩሉ መልክዑ እንተዘይሪኦም ንገንዘብ ጥራይ እንዳሕር ኮይኑ እንታይ ክኾን ኣሎ ማለት እዩ ይዘናበል ስለዚ ኣነ ናተይ ኣካይዳ ምኽሪ ንህዝቢ ክቦ ዝደሊ ኩሉ ግዜስ ብሚዛን ዝሓለወ ሓደ ግዜ ኣጸቢቑ መንፈሳዊ ንገብሮ ሓደ ግዜ ኣጸቢቑ ስጋዊ ንገብሮ ኖ ስጋዊ ነገር ኣለዎ መንፈሳዊ ነገር ከኣለዎ ምክንያቱ እቲ ገንዘብ ንርእሱ ቀዲስና ይንቅድሶ ኣርኪስና ይነርክሶን እዩ ግን ከመይ ንገብሮ ፍቅሩ ክህልወና ይብሉን ግን ኣጠቃቅምኡ ግን ክንፈልጦ ክንክእል ኣለና ተደይ ኮይኑ እዘን ዝሓለፋ 10 ዓመት ወይ ከዓ እዘን ዝመጻ ዘሎ 10 ዓመት ከምዘን ዝሓለፋ 10 ዓመት እንድሕር ኮይነን ባዕሎም እዮም ክፈርድዋ ነፍሶም ሕጂ ገንዘብ ኣበይ ኣሎ ኣብ ፈርዋንከይ ኣብ IRA ኣብ ክሬዲት ካርድ ስለዚ እዘን ዝገብርዎን ዘለዉ እንተ ደኣ ገይሮም ከዓ ዝመጻ ዘሎ 10 ዓመት ከዓ ከምእኔን ክኾነ ስለዚ ሓደ ነገር ክቕየር እንድሕር ኮይኑ መጀመርያ ብነፍስኻ ኢኻ ትጀምር ኣነስ እዛ ደላትኒ እንድሕር መምህር ኤፍ ሂብኒ ኣነ እየ መብዛሕትኡ ግዜ ግን እንታይ ንብል ኤፍ ሂብኒ ንብል ተምፂና ኢኻ I got A ንብል ኖ ንዓወት ብዙሓት እዮም ወናኣ ንምሽለት ግን ተረካቢ ንኻሊእና ንመባ ክኸውን ኣይክእልን ስለዚ መጀመርያ ክንብሎ ዘለና ንሕና ንገንዘብ ኣረኣያና ክቕየር ዘለዎ ነገር ብዙሕ ኣሎ ብኩሉ ከዓ ክቃነ ክኽእል ኣሎ ተዘይኮይኑ ሚዛኑ ዝሓለፈ ወይ ከዓ ንየማን ኣፅቢቑ ዝኸደ ወይ ንፀጋም ክኸውን የብሉን ብትኽክል ምክንያቱ ብዛዕባ ሪታይርመንት ክምህር ከለኹ ሓንቲ ሕቶሓቶ 6 ወርሒ ቫኬሽን ክትወስዱ ዶ ትኽእሉ ብሎም ኖ ይብሉኒ 30 መዓልቲ ኸ ኖ ምስ ኣረኩም እሞ ከዓ ሰባት ክቆፅርኩም ኣብ ዘይክእልሉ ደረጃ ምስ በፃሕኩም ናይ 30 ዓመት ቫኬሽን ከዳ ከመይ ጌርኩም ክትወስዶ ኣይካኣለን ሰባት ክነብሩ እንድሕር ደኣ ኮይኖም ሎም መዓልቲ ከም ድሞቱ ወይ ከዓ 9 ዓመት ከም ዝነብሩ ፕላን ተደጊሮም ኩላ ነገር ያፋሕ ትብል ምክንያቱ ንኩሉ ተዳሊኻ ኣሎ ክትኸይድ ኣለካ ማይ ይህረም ፀሓይ ይምፃእ ተዳሊኻ ኣለኻ እዚ እንድሕር ደኣ ዘይገይሩ እቲ ሰብ እንታይ ክኸውን ማለት እዩ ሞት ኣሎ ገዛ ትገዝእ ዕዳይ ተኸፍለ ኢንሹራንስ የብልካን ኢንሹራንስ ናይ ገዛ ኣለካ ናይ ህይወት ግን የብልካን እንታይ ይኸውን ታዕዳ ወስደዋቶም ደቅኻ ከዓ ናብ ኣፓርትመንት ይኸዱ ማለት እዩ ከምዚ ድዩ ና ካልእ ነገር ነቲ ዕዳ ክትኸፍሎ ትፀንሕ ከይተዳለኻ ከዓ ንጥሮታ ተብል እንታይ ኻ ክትገብር ሕጂ ገረብ ትኽኢልካ ዶ ፍሩታ ካብኣ ክትወስድ ትኽእል ኢኻ ግዜኣ ክትወስድ ኩ እዚ ንወዲ ከምዝን ኣብ ኣረኣያና እንተደይ ቃኒናዮ የብል ሕጂ ኣነ ኩሉ ግዜ ክዛረብ ከለኹ ከም መንፈሳዊ ክርስቶስ ሰቢኸ ምስ ገንዘብ ስልተታሃብ ክሊር እየ ዝገብሩ እዚ ናይ ምድራዊ ኣተሓሕዛ እዩ ምክንያቱ ከም ኣመንቲ ኣብ ሰማይ ክንነብር ኣብ ምድሪ ከዓ ክንሰርሕ ተፀዊዕና ካሊእ የብልናን ክንሰርሕ ኣለና ንኣምላኽ ዝወሃቦ ከዓ ኖ ኣምላኽ ፈልጥ እቲ እምሮ ዝሃበ ኸ ንስኻ ክትፈልጠሉ እንታይ ከተቐምጠሉ ኢኻ ትርእሲ እዚታት ከዓ ክረአ ኣለዎ ብኣእምሮ እኮ እቲ ኣእምሮ ዝፈጠረሲ ብዘይ ምክንያት ኣይኮነን ሕጂ እቲ እምነት ምጉዳል ኣይኮነን ግን ነቲ ቴዎሎጂ ጽቡቕ ጌርና ስለዘይፀፀናዮ እንታይ ንገብር ሕውስ ውስውስ ነብሎ ኣብቲ ዘለናዮ ሕብረተሰብሲ ሓደ እግርና ኣብቲ ሆስት ካንትሪ ኣብቲ ሓንቲ እግርና ካብ ዓድና ኮይንና ነብር ቅድሚ ኣብቲ ሰዓታት ሕጂ ኣነ 23 ዓመት ገይረ ኣለኹ ላይሰንስ ከምዚ ዓይነት ስራሕ ካብ ዝሰርሕ ግን ቀደም ሽግር ነይሩ ሰብ ንክገዝእ ገዛ ንክገዝእ ወላ እውን ኢንቨስት ክገብር ማለት እዩ ንምንታይ ተልካዮም ከምዚ ጌርና ዓድና ክንከይድ ኢና ብሎ እቲ ገንዘብ እኮ ኣብ ዓዶም ኮይኑ እውን ክሰርሕ እዩ ኣብዚ ኮይኑ እውን ክሰርሕ እዩ ግን ምኽነይ ንምግባር ኩሉ ግዜ ንውሳኔና እንታይ ከነገልብቦ ኣለና መሲልካ
زي عندي كم زنديا كل جزء جن كم تا عن تويز مالكوها مجمري أم مستيات كينا نفسنا أنا نزا أبزا بانك زي تقوى أنا إذا دتفعكوا أنا الصبركوا أنا العرقوا زي عند حذاك إلنا أنت هتخونه كل جزء بلا يمكن قبرك نبرينا فهم بتاعكم كابزن هجي تزارب كان كتقللني ماشي 4 عينات ገንዘብ መንገድታት አሉ መብዛሕትና ኣብተቀዳማይና ዘለናሙ ኣብ ተኻልኣይና ኣብ ተሳልሳይ ክንስጉም በቲ ሓደ ትሬኒንግ የድልየና ትብል ነገር ክንሕዛላትና ትምህርትታት ከነዕብልና ኣብ ልዕሊኡ ተሞክሮታት እናጥረና ናብ ድሓር ምናልባት ናይ ባዕልና ክንገብሮት ቢዝነስ ውን ናብ ተሳልሳይ ደረጃና በፅሒ ይኸይድ ኣብ ልዕሊኡ እንታይ ወሰካ ሽዑ ሓደ መንገዲ ደይኮነስ ንሕድና ሓደ ርኢና ከይኮንናስ ናይ ባዕልና ተኽእሎና ንሕና ክንታይ አለና ኢልና ናይ ባዕልና ከነጽንዕ እምበር በሃሰ ዘለባም ከይን ኸይድ ዝብል ሓሳባት ተዛረብካየን ብጣዕሚ ፈትየን ህዝብና ኣዝየን ኣገደስቲ ይመስላኒ ሽዑ እቲ ዘሎና ኣታዊ ጠንቂቕና ክንሕዞ ከም ዘሎና ከም 9 ዓመት ንነብር ጌርና ከም ናይ ሕጂ ጽባሕ ንሞት ጌርና ገንዘብና ኣልዎ ክንገብረሉ ከም ዘለና እግዚአብሔር አምላክ ይመስገን አሜን